نباخا نملسلو صومن صلوتن قبرالنا معز قرلو محرز وردلو حمومان زفوسلو حزنان صانان علو دخمو زبرت علو زودقو تنسؤلو زرحاقو زقربلو صومن صلوتن قبرالنا نعلم سلام نزازلنا اي هاجر سلام هاجرنا نزبنا نقرابتنا منقنا سلام هبنا اب سماياتنا برابنا سمكاي قدس منقس خاتمصا باركاهم تاب سمايكم دما امدري يكون علات انجرانا لما هبنا نحن نزودلنا بدلهم كم زحدقنا لهم بدلنا نعمسانا نحدقلنا وفادنا نمبر فتنا يتأتونا منقسن حيلن كبرن نزل علمنا تكايما امين وزتي مريم بنا قدوس جبريل ملاك سلام تا سلام لك له حلنا غدن قلي خي بسغاخون دنقلي خي ادي اجابير صوات قويتا سراوي سلام لك له سخي كاب ان سبرختي خي فركرتكم بركم تصقا اجابير مساقي اوفس تدسبلكي اتياتنا خسر يلنا نفت ودق يسكر سس من انتانا محرت لمن لنا امين يفتح ويشرك جنام لكن ودان يسكر سس كانيكا كان سرهت يدم ساتي ابسول لبركساتي برهان انتم ابي كانت ويا ديقنات قران سارغس انت ببسمكم كن فتانون صحنا يرسين سكولون سمات جيو مهارن كرسس مل 10 تخلته جيو مهارن نكسوس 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 زحلف محرنا بزمصل محلونا بافن منفس قدوس بانت اجزتنا مريم مهارن كرسس مال 10 تخلته بانت اجزتنا مريم كسوس بانت اجزتنا مريم كسوس بانت اجزتنا مريم كسوس بانت اجزتنا مريم مهارن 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 كرسوس سناي نجر نزغبرلنا يقرب حال እግዚአብሔር አቡን ጎይታናን አምላክናን መድኃናን ኢየሱስ ክርስቶስ ነመስኩኖ ለና ሰዊርና ረዲእናን ይحلውና ነቅሪብናን ተቀቢልናን ተማቅብናን አጽናን ሰዓዛ ዚያውና ብጽሕና ይሕጁም በዛ ቅድስ ስለዚያን ኩሉ ዘመን ህይወትናን በፍጹም ሰላም ከሕልወና ኩሉን ዝሕ እግዚአብሔር አምላክናን ልምኖ ለና ጸልዩ ጎይታና እግዚአብሔር ኩሉ ተሕዛቡን ጎይታና አምላክናን መድኃናን ኢየሱስ ክርስቶስ ለሉ ኩሉ ግብርን ምን ኩሉ ግብርና ውሽጥ ኩሉ ግብርን ነመስክነካ ደና ለሰወርካናን ዝረዳኻናን ዝሐለኻናን ነባኻውን ስለ ዘቅረብካናን ተቆብካናን ዘጥናኻናን ሰዓዛ ዚያውን ስለ ዘብጽሐኻና ነመስክነካ ለና ኦ ጎይታ ይቅረበለልና ኦ መፍቀር ሰብ ስለዝን ልምነካለና ከምሕረትካ ወንደልለና እዛ ቅድስ ስለዚያን ኩሉ ዘመን ህይወትና ንኣኻብ ፍራ በፍጹም ሰላም ክንፍጽም ሃበና ኩሉ ቅናትን ኩሉ መከራን ሕቡን ኩሉ ዝኾነ ኩሉ ግብረ ሰይጣንን መኽረኹ ፈኣሰባትን ምልዓል ጸላን ኦ ጎይታ ካባርሕ ካብ ኩሉ ህዝብኻውን ኣርሕ ካብ ዙርያ ዝቅዱስ በታዝውን ኣርሕ ዝጥዕምን ዝሓሽን ኣዘልና ተመንዕን ቅርቢትን ኩሉ ሓሊ ጸላን ክንረግጽ ስልጣን ዝሃብካና ንስኻ ካብ ኩሉ ክፋእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውን ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ወኣምላክ ከም ሳለኻ መሓረኒ ከምቲ ዓብዪ ርህራኻ ኣበሳይ ደምስስ ካብ ኣበሳይ ፀቢካ ሓፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹም ሓጢኣተይ ኩሉ ግዜ ኣብ ቅድመ እዩ ዘረባኻ ጻድቕ ፍርድኻውን ንጹኾንካ ትርከብ ሰኣነ ንኣኻ ጥራይ በደልኩ ኣብ ቅድሜኻ እከይ ገበርኩ ኖ ብኣበሳ ተወለድኩ ንክዓ ብሓጢኣት ጠነሰተኒ ኖ ንሓቃ ውሽጢ ኢኻ ትደልዮ ሓቡውን ጥበብ መሃረኒ ምንቲ ክሰዕርሱ ስምዑ ዛፅርየኒ ካብ በረድ ክፅዕዱ ክፀበኒ ተንዝቐጥቀጥቀየ ናዕሶም ተሕጓሳት ባህታን ሓጎስን ኣስማዓኒ ገጽካ ካብ ሓጢኣተይ ከውሎ ንብዘላ ኣበሳይ እውን ደምስሶ ወኣምላኽ ጽሩይ ልቢ ፍጠረለይ ጽኑዕ መንፈስካ ውሽጢ ይሓድስ ካብ ገጽካ ይደርብየኒ ሓጎስ ምድሓንካ ምለሰለይ ፈቃደኛ መንፈስ እውን ደግፈኒ መገድኻ ንመፍረስ ክምሮም እየ ሓጥኣን ነባኻ ክምለሱ እዮም ወኣምላኽ መድሓነይ ካብ ዕዳደማ እናግፈኒ ልሳነይ ንጽድቅኻ እልል ክትብለሉ እያ ጎይታየ ኣፈይ ምስጋናኻ ክነግር ስኻ ናብ ፍረይ ክፈት መስዋዕቲ ባሃብ ብለካኒ ተዘይኮነስ መቕረብ ኩልካ ነረ መስዋዕቲ ምሕራራይ ትብጎን ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ድባኣይቱ ንዖን ኢኻ ንጽዮም ጸጋኻ ሰናይ ግበረላ መካትያት ኢየሩሳሌም ውንደቕ ሽቡ መስዋዕቲ ጽሪቕ ብዝሓርር መስዋዕቲ ብሙሉ መስዋዕቲ ባህ ክብለካ እዩ ሽው ኣብ መሰዊእ ኢኻ ኣድሓ ክቕርብልካ እዮም ምስጋናና ኣብን ወልድን መንፈስ ቅዱስን ንዘለዓለም ዓለም ኣሜን እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ ከምኡውን ድቃሳም ሳልሞስ ስለ ዝኾነት ከም መወዳእታ ግዜ ዕድመ ሰብ ትቁፀር ቅድሚ ነብሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል ጸሎት ግዜ ድቃስ ክርስቶስ ንጉሰይን ኣምላኸይን ምስጋና ቅርበሉ ኃጢአተይ ንኽሓድገለይ ከኣልምኖ መዝሙር 130 ኦ እግዚአብሔር ካብ ዓሚቕ ናባኻ ኣወኹ ድምፀይ ስማዕ ኣእዛንካ
نابد سمه لا يقلبا وإجابير أباسان تطوات أركاس ويتهادم دو من دو كبل إيو بناخم انت خفروا غايق رتام سخالو إجابير تصب نفسي تصب لا بقالو انت سفا قبر اللخو حلفاتم وقحتات صبي حلوتو حلفاتم وقحتات صبي حلوتي نفسين إجابير تصبيو الله محرات أبو إجابير بزح مدحانك أبو يمو إسرائيل إجابير تصبي نسون إسرائيل كاب كل أبو سأوك دحنا إيو هاليلويا آمين هاليلويا مزمور 131 وإجابير لبي يتعبين عينتك لعلا يبلان أبعبين زي استوعلا النقر أي ملالسن نفسي يهدأ كوا سقبل كوا كم تفزح دق حسان أب قدمي أب حقفة أديو نفسي كم تفزح دق حسان أبايكم يا حتى إسرائيل كاب حج نزل العالم ديك زابير تسفى قبر الليل ويا أزون 130 to the Lord and vowed to the Lord of Jacob, saying, I will not go into the dwelling of my house, or go up to the bed of my couch. I will not give sleep to my eyes, nor slumber to my eyelids, nor rest to my temples, until I find a place for the Lord, and a dwelling place for the God of Jacob. Behold, we heard of it in Ephrathah, we found it in the fields of the wood. Let us enter into his dwelling and worship at the place where his foot stood. Arise, O Lord, into your rest, you and the ark of your holy place. Your priests shall clothe themselves with righteousness, and your righteousness shall exalt. For the sake of your servant David, do not turn away your face from your anointed. The Lord has sworn in truth to David, and he will not turn from it. Of the fruit of the loins I will set upon your throne. If your children keep me covenant and my testimonies, which I will teach. Them their children also will sit upon your throne forever. For the Lord has selected Zion. He has chosen her a dwelling for himself. This is my resting place forever. Here I will dwell, for I have desired it. In blessing I shall bless her hunting. Her poor I shall satisfy with bread. Her priest I shall clothe with salvation, and her saints with rejoicing shall rejoice. There I shall raise a horn to David. I have prepared a lamp for my anointed. His enemies I shall clothe with shame, and my holiness shall flourish upon him. Hallelujah. أمين هللويا. مزمور 133 إنه أحوات بحد حبيروم كنبروس كندي سناين كندي طعمنيو كم تخبر زيتي أب رأسي أب شحمي أب شحم أرون ناب تزفر لبسو زورد إيو እግዚአብሔር አብ በረኸትን ህይወትን ዘለዓለም አዚዙ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ آمين هاليلويا إيتن سلاسان أربعة هو أتم بليتي أبيت እግዚአብሔር تقوم بارت እግዚአብሔር ባርኽዎ ኣዳውኩም እግዚአብሔር ካባርኽዎ ሰማይ ምድርን ዝገበረ እግዚአብሔር ካብ ጽዮን ይባረካ آمين هاليلويا مزمور 137 أبت غارباتات بابلون تغمدنا نصيون مسذكرنا بخينا نسون قطاتنا أبتبع زلو عبالات سقلنا توم زمارخنا ناي مزمور قالات كبانا دليو وتوم سكيتناون عدا مزمور صيون زمرلنا نابلو كنحقوس لمننا كما يقرنا مو مزمور እግዚአብሔር مدروانا خنزمر يروساليم ترسعكس يمانيتي إيدي ترسعني دزي ذكركي يروساليم كأحلف كل حقوسين دزي قرياس الحسياب تنحقي تتابق
ወእግዚአብሔር ነቶም ኣፍርሱ ክሳዕ መሰረት ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣቲ ክትዓንው ዘለኩ ጓል ባቢሎን ዕነተ ዝገበርክና ዝፈድየኪ ምስጉን እዩ ንህፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ ሃሌሉያ አሜን ሃሌሉያ Thanks to you, my whole mouth. Angels, I present to you, temple, and give thanks to your name on account of your mercy and your truth. I have magnified your holy name above all in which I call upon you. Hear me speedily. You should exceedingly look upon my soul with power. Let all the kings of the earth owe thanks to you, all the words of your mouth, and let them sing in the ways of the Lord. For great is the glory of the Lord. The Lord is high, and he regards the lowly, and he knows the existing things from far off. I walk in the midst of affliction. You shall revive me. You have stretched forth your hands against the wrath of enemies, and your right hand has saved me, O Lord. You should reward on my behalf. Your mercy, O Lord, endures forever. Do not look the works of your hands. Hallelujah. አሜን ሃሌሉያ መዝሙር 141 ጎይታዬ ናብኻ እዊ ኣለኹ ቀልጢፍካ ምጸኒ ክጽውዕካ ከለኹ ንድምፀይ ይጽንበሎ ጸሎተይ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋእቲ ምሸት ይኹን ጎይታዬ ንኣፈይ ቀፊር ግበረሉ ደጊ ኽናፍረ ይሓሉ ገበርቲ ከይረሲእነት ከይገብርሲ ንልበይ ናብ ክፋት ኣይተዘንብሎ ኣነ እውን ከምቲ ጥዑም ብልዖም ኣይብላዕ ካብቲ ጥዑም ብልዖም ኣይብላዕ ጻድቕ ይውቅዓኒ ለውሃት እዩ እሞ ይዝለፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ገና ብእከዮም እዩ ፈረቶም ብገደል ምጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትና ከምኡ ኣብ ሲኦል ተበተነ ኦ እግዚኣብሔር ጐይታዬ ኣዒንተይ ናባኻ እየን ኣባኻ ውክል ኣለኹ ነፍሰይ ኣይትኽዓዋ ኣብቲ ዘጻወዱለይ መጻወድያ ካብ መፈንጠራ ገበርቲ እከይ ንሓልውኒ ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ ሃሌሉያ ኣሜን ሃሌሉያ 42 ብድይ ናብ እግዚኣብሔር እዊ ብድይ ናብ እግዚኣብሔር እምለላ ኣለኹ ጉሃየ ኣብ ቅድሚ ኣብ ቅድሚ ኣብ ውሽጠይ መነ መገዲ ይፈለጥካ ኣብታ ዝሓልፋ መገዲ መፈጠረ ሓብኡለይ ኣብ የማን ጥምትም ዕቆቡ ሰኣንኩን ነፍሰይ ግዲ ዝገብረላ የልቦን ኦ እግዚኣብሔር ናባኻ ኣወኹ ንስኻ መዕቆብየ ኣብ ምድሪ ህያዋን ግደኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሃየሎምን እዮም እሞ ካብ ሰጎግተያ እናግፈኒ ከማሱስ ንነፍሰይ ካብ ማእሰርቲ ኣውፃእያ እናይ ክትገብረለ ኢኻ እሞ ጻድቃን ክኸቡን እዮም ሃሌሉያ ኣሜን ሃሌሉያ መዝሙር 146 ሃሌሉያ ነፍሴ ንእግዚኣብሔር ኣመስግኒ ብህይወተይ ከለኹ ንእግዚኣብሔር ከመስግኖ ክሳዕ ዘለኹ ንኣምላኸይ ክውድሰ እየ ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ ንፋስ ይወፅእ ናብ መሬት ይምለስ በታ መዓልቲ እቲኣ ሃቐናኡ ይጠፍእ ኣምላኸይ ኣይኮብ ዝረድኤቱ ተስፉኡ ከዓ እግዚኣብሔር ኣምላኽ ዝገበረ ሰብ ብፁ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ ንጥቑዓት ፍትሒ ዘውፅኣሎም ንጥሙያት እንጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚኣብሔር ንዒንቲ ዕውራት ይኸፍተን እግዚኣብሔር ንዝደደኒ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ያዕቆቦም እግዚአብሔር ንዘኽታምን መበለትን ይአልዮም ንመገድ ረሲአን ግና ይጠዋውያ እግዚአብሔር ንዘለዓለም ይነግስ ወጽዮን አምላኽኪ ንውሉድ ወለዶ ይነግስ ሃሌሉያ አሜን ሃሌሉያ Praise the Lord. Psalm is good into our and he will gather hearted and binds up all. He numbers the multitude and calls them by name. Understanding is infinite. Meek brings sinners down to the ground. In the song of the Lord with thanksgiving, sing praises to on the harp.
He who covers the wind with clouds, who prepares rain for the earth, who causes grass to spring up on the mountains, and green herb for the service of men, who gives food to the cattle and to the young ravens that call upon him. He will not take pleasure in the strength of a horse, nor will he be well pleased with the legs of a man. The Lord will take pleasure in those who fear him, and in those who hope in his mercy. Hallelujah. آمين هللويا مزمور 148 هللويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማየ ሰማያት ኣብ ልዕሊ ማያት ዘለኹም ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለኣለም ዓለም ኣቆሞም ዘይሓልፍ ሕጊ ከኣሃቦም እግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕን ኩልኹም ሓውን በረድን ኣስሓይታን ግመ-ቃልዎት ተስልጥ ህበቡላን ኣቱም ኣኽራንን ኮረቢትን ኩልኹም ፍረይቲ ኣዋምን ዕድታትን ኩልኹም ኣራዊትን ኩልኹም እንስሳ ለመም ትብሉ ነፈርቲ ኣዕዋፍን ነገስታት ምድርን ኩልኹም ኣህዛብን መሳፍንትን ኩልኹም ፈረቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ ሽሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግነሎ ሃሌሉያ አሜን ሃሌሉያ ወንጌል ሉቃስ ምዕራፍ 2 ኣብ ቁጥሪ 25 ክሳብ 32 ንሆ ድማ ብኢየሩሳሌም ስምዖን ሰብኣይ ነበረ السبعي جزء عدق نعم راغ زفرح مصنع اسرائيل ونص منفس قدس دما نبرو نتمت እግዚአብሔር ከይራእዮ ሞት ከም ዘይር በመንፈስ ቅዱስ ተገሊጹልን እስከ አና ቤተ ቅዱነቱ ኢየሱስ ሕፃን ከም ስርዓት ሕግ ክገብሩሉ ምስዓተው ስምዖን ኣብ ኢዱ ሓቆፎ ንኣምላኹን ከም ዝእናበለ ኣመስገነ ኦ ጎይታ ነትን ኣዛብ ምግላጽ ብርሃን ህዝብኻ እስራኤል ውን ክብረት ክኸውን ኣብ ቅድሚ ኩሉ ዝዘዳለኻዮ መድሓንካ ዓይንተይ ካብ ረኣያስ እጅ ከም ተዘረባኻ ንባሪኻ ብሰላም ተፋንዎ ኢኻ በለ ታና እግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምስጢር ኣቦኻን መንፈስ ከሙን ኩሉ ሰዓት ንሰግድ ኣለና ክፍልታት ጸሎት እንሆ ኣብ ቅድሚ ትቕኑዕ ፈራድ ክቐውም ተዳልየ ኣለኹ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሕ ኃጢኣተይ ርዕድን እንቅጥቃጥን ኣለኹ ግን ከነብሴ ገና መሬት ትነብሪ ካብሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሰኒ እሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትሕኪት ተንሲእኺ ናብ መድሓኒ ብንስሓ ወኣምላኸይ መሓረንን ናድሕነንን እናበልክ ተማሕፀኒ ንኣብ ንወልድ ንመንፈስ ቅዱስ ምስጋና ይኹን ኣሜን Life were everlasting in this world and experience my soul an ugly cancer which on the bed sins negligent in disciplining the flesh of judgment I am terrified and before the council of judgment I submit and from the light of your divine radiance I tremble I, the wretched and defiled, who lies on my bed, negligent in my life, but I take example of the publican, beating my chest and saying, O God, give me and have mercy on me, a sinner. Now and forever. Amen. ونጽሕቲ ድንግል ናብ ባርያኸ ትቕልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉ ሓሳባት ካባይ ርሕቕዮ ነታ ሕመምቲ ነፍሰይ ብኽንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ ምክንያቱ ንስኺ ኸኣሊት ምሕረት እትልምኒ ኣላይት ኣደይኺ ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ በዛ ሰዓት ኃጢአት ክንሓት በአምላኽ ኣቦታትና ንስኻ ብሩኽ ኢኻ ካውኒ ዘለ ጎይታ ተኣባኻ ተወኪልና ዘለና ምሕረትካ ከምኡ ዓይንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ
أب أوانو أقبت هبهم وأملاقنا مدحنينا وتسفى كل وسنات عنا أو قويتا نسخائخا كابزا عليت زي العالم تدحننا أنت عقبنا قويتا بروخي خامو أكنت كارد أن قويتا بروخي خامو خبرها اللي قويتا رد كان زل العالمين قويتا نعين تبار إلكا أولدونا ولدو مع قبيي لزغون كأيتنس أغني قويتاي عقاب الدين أيام محرن يدحنا أبالكوت وقويتاي أباخات وكيل لهم أدحنا أركا قبر أمحرني كا أملاخي فالفالي هوتي برهان كاد ما إنا برهان نرئي كان أبتم برخاخ أنا بكنا عتلب أجان برختن كانان بحق أنا تقيم وقد ما علم زل بركا زل علم تنبر زل خان أبون ودن نعخا كانان وداسيان قرب لهم عن زل علم قولوا قويتا أغا مؤمن كام زمارن سنائيم قد تصبح حق النت كادما ليتي أزنتو ቅዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ንህያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ወጎይታ መሐረና ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓት ንዘለኣለመ ዓለም ኣሜን። ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ ባርከና وقويتا حتياتنا حدقلنا وقويتا بدلنا يتصبصبلنا وقويتا أبسانا يقربلنا وقويتا نحومات بخاب صحيهم مو من تتقدس سم كايل كافوسم وقويتا نتوم زمتو أبوتاتنا نديتاتنا نحواتنا نحاتنا كا نفس ما عرف أو كاب حتيات نسوزخون كا قويتا رد أنا لما نخا تقبللنا كبرن مسقانا بفصم عرقن قدسنا نعخاي قبا أمين وقويتا محرنا وقويتا بارخنا كم زئنا بلنا كنا بسجنا كابوقات قبرنا أب سمايات تنبر ربنا اسمك يقدس منك تمسا فأركان تاب سماي كل ما مدريون على تنجرنا لما هبلنا بدلهم كم زحرنا لهم بدلنا لسانا هدقلنا كاب كفار حننا برفتنا يتكونا من قسم حيلين كبرن زلالنا كايما أمين وزت يا مريم بني قدوس جبريل ملا سلام لكلكم حلنا خي دنگلي خي بسغاخو دنگلي خي ادجاغير سوات كويتا سراوي سلام لكلكم نسقي كاب انس برتي خي فركاسكم برخو ومل تسغا እግዚአብሔር مساخي اوفست دس ولكي حياتنا سريلنا نفت ودخ ኢየሱስ ክርስቶስ መንታና ምሕረት ለምንልና አሜን We exalt you, Mother of the true light, glorify you, Saint, Mother of God, for you brought forth unto us the of the who came and saved. Glory be to you, our Master, our King Christ, crown of the martyrs, joy of the righteous, firmness of the forgiveness of sins. Proclaim the Holy Trinity, one Godhead. Worship Him, we glorify Him. Lord have mercy, mercy. Lord bless. Amen. كنا نقدس دنجل مريم وقدس ملة ጸጋ كل ጊዜ دنجل زخون كولاريت أملاخ لكريستوس سلام نبلكي من تحدياتنا حدقلنا نفقر ودخ صلوتنا عرقلنا حق إنيا برهان يسوس كريستوس أملاخنا زولتنا قدس دنجل سلام نبلكي حدياتنا نفسنا حديقوخ محرنا نابقويتا لمنلنا وقدس دنجل مريم ولايت أملاخ ندك أسب إمن تأملاديت نبودخ يسوس كريستوس بحرقة حتياتنا خصقونا لمنلنا او ناي حقي نقس دنقل سلام نبلكي ونا اماني الاملاخنا زولد كلنا ممكحت عليتنا سلامتانا قربلكي ودنقل بقويتانا يسوس كريستوس زتأمنت أمالاديت حتياتنا من تحدلنا تذكرلنا الويس ሃይማኖት ጸሎት ኩሉ ዝሓዘ ሰማይን ምድርን ዝርአን
We believe in one God, God the Father, Almighty, heaven and earth and all things, seen and unseen. Believe in one Lord Jesus, only begotten Son of God, begotten of the Father, light of the light, true God of true God, begotten not created, of one essence with the Father, by whom all things were made, who for us men and for our salvation came down from heaven and was incarnated of the Holy Spirit and of the Virgin Mary, and became man. And he was crucified for us under Pontius Pilate. He suffered and was buried, and on the third day he rose from the dead, according to the Scriptures, and ascended into the heavens, and sat at the right hand of his Father. And he is coming again in his glory, to judge the living and the dead, whose kingdom has no end. Yes, we believe in the Holy Spirit, the Lord, the life giver, who proceeds from the Father, who with the Father and the Son is worshipped and glorified, who spoke in the prophets, and in one holy, universal, and apostolic church. We confess one baptism for the remission of sins. We look for the resurrection of the dead and the life of the coming age. Amen. Amen. አሜን። ወጎይታ ጸሎትና ሰሚዕካ ኃጢአትና ሓደገልና ክርያላይሶን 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 ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግኻን ሙሉኣት እየን። ወንኩሉ ትመልኽ እግዚአብሔር ኣቦ መሓረና። ወጎይታ ሰራዊት ኣምላኽ ሓያላት ምሳናኹን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን። ወኣምላኽ ኣባና ሕደር ንበደልና ይቕረታን ምሕረትን ግበረልና። ብድልየትና ዝገበርናዮ ብፍላጥን ብዘይፍላጥን ዝሰራሕናዮ ስውር ውድን ዝኾነ እቲ ኣብ ልዕሌና ቅዱስ ስምካ ኢልካ ወጎይታ ይቕረበለልና። ወጎይታ ከም ምሕረትካ እምበር ከም ተግባርና ኣይኹን። ኣይቀድስ ከምታ ትንጌራና ተደሉና
حبيبي حتى بنسعات ملي اللي انت كم زلوت تسفى سمايات كرهبون كلهم نابد احنا تتقدم اقويتا ابزا ساعات زي انا بكل ساعات لما انا نتقبل هيوتنا كان علنا تزازات كان قبر مرحنا منفسنا قدس سقانا حساباتنا انصه تمنيتنا ونسمر حمامنا فوس حطياتنا حدا قالنا خاب كله كفو حزن تقيات بنرأنا بهلونا يمكن عقاب بقدسان ملاك تخحلونا نا وحدة امنات كان من رحمة انتنا بتزي مرمرن زي وسن فلتات كان بتصح عدلنا نسغا نزل عالم رخيخا امين اوغيتا مسغانا خمزلنا كنصلي نعم اب سمايات تنبر ربنا سمكاي قدس منسترات تمصا فاد كام تاب سماي كم دما مدري يكون علات انجرانا لما حبنا نحنا زبدلنا بدلهم زحدقنا لهم بدلنا نفسنا نحدقلنا وبعدنا ننبر فتنايت تتونا منجستن حيلين كبرن زلالم نتكايما امين ودينا سنجل مريم نقدس جورم سلام لك وحدنا خير كل قاهون ننقل دقجابير قيدا سراوي سلام لك غابن السبر اختيخي فرسوم روخي وملتزقا جابير مساخيو ياتنا اخسر يلنا نفت ودخي يسوس كريستوس منتانا رات لمن لنا امين ربع ليطان وقويتا رات كابلي لنا غلط فاتور برهان قد كارما دحنا محرت كاي مصاز حقسنا حياونت كاي جلس وقويتا كاب كله سحتت حلونا كاب كله تزاربنا حلونا كم تتزارب كاي دما تقبلنا بنانا من بخان سلام قبر تقاقينا وخات ملسة تخل نسخاي خامو أب تقطر دي باللبوتا خان سقدل كالنا أباخا أب نسألي اللقزيت سمعنا نسخاي خا دخامنا تصورن حتياتنا تعقسن نسخاي خا كمي اكزيابير أملاخنا نسخا محاري إخا اسم محاري أنت أبهير أملاكنا سكاي قدس منجستغا تمصاب فالكام تاب سماي كم دمام دريكون علات انجرانا لمعبنا نحنا نزبدلنا بدلهم كم زحدقنا لهم بدلنا بسنا نحدقلنا كابكفو وادحنا النمبر فتنا ايتتونا منجستن حيلين كبرن نزل على نتكايمو امين وزت يا مريم بناي قدوس جبريل ملاك سلامتا سلام لك له بحلنا خي دنقليخي بسقاون دنقليخي ادي جابير صباط كويتا سراوي سلام لك له
ንስኺ ካብ ኣንስቲ ብርክቲ ኢኺ ፍረከርትኹም ብርኽዩ ኦ መልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዚ ዓለም ዝተገለጽካ ደቂ ሰብ ክትከናኸንን ከተዕብን ከኣኻ ንሕርያትካ ሰናያት ተምስኻ ኢኻ እሞ ዓይኒ ባሕርያኻ ኩሉ ሰዓብ ሰናያት ካሃበን ህዝብኻ ምንድሓንቲ ምስኻ ኢኻ ትረአ ብፍቓድካ ተገለጽካ ከማኻ ከመሓሩን ቅዱሳን ኣምላኽ መን ኣሎ ድማ ከም ብዝፍቕራ ረበለልና ከም ዕበት ምሕረትካ ድማ ኣበሳና ደምስስ ለምን ኩሉ ሰዓን ንዘለዓለም ዓለም ኣሜን ናይ ሰርክሊጦን ኦ ኣብ ችርቤል ተንብር ኣምላኽና መላእት እትምስገንን ትውደስን ናብ ቅዱስ ማደርካ ዝኾነ ዳራሽ ክንኣቱ ዝዓደልካና ንስኻ ኢኻ ስጋና ቅድስናኻ ንሃስብ ናይ ሰርክ ምስጋና ክንፍልካ ንስኻ ናይ ኩልና መዕፅንታን ልማንን ተቐበል ሰማያ ምስጢርካ ነሰውል ሰናይ ጨና ማዕዛ ብእምነት ሃበና ንኩልና ብዘይምጨነቕን ብዘይሽዕረትን ብዘይምዕንቀፍን ሓሉ ነጋርና ካብ ምንድላት ንዒንትና ድማ ካብ ንብዓት ነብስናዮም ካብ ናይ ሓጢኣት መታድሕን ጸሎት ኩለምተም ካብ ፍጥረት ዓለም ዘስመሩኻ ምስ ሰንባኣኻ ዝድሓነ ሓውሰና ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማሕፀና ዘጽረከ እግዚኦ ተሳሃለ በእንተ እዳዊሃ ለገዛከ እግዚኦ ተሳሃለ በእንተ አብራጂሃ ለሃቀፋከ እግዚኦ ተሳሃለ በእንተ አጥባቲሃ እግዚኦ ተሳሃለ በእንተ ከና እግዚኦ ተሳሃለ በእንተ ዘባና እግዚኦ ተሳሃለ በእንተ አይጋሪሃ እግዚኦ ተሳሃለ በእንተ እግዚኦ ተሳሃለ በእንተ እግዚኦ ተሳሃለ እግዚኦ ተሳሃለ እግዚኦ ተሳሃለ እግዚኦ ተሳሃለ እግዚኦ ተሳሃለ እግዚኦ ተሳሃለ በእንተ ዘሰላም እግዚኦ ተሳሃለ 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 እግዚኦ ተሳሃለ
እግዚኦ ተሳሃለ እግዚኦ ተሳሃለ እግዚኦ ተሳሃለ እግዚኦ ተሳሃለ እግዚኦ ተሳሃለ እግዚኦ ተሳሃለ እግዚኦ ተሳሃለ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ አምላክ ክርስቶስ ስማነ አምላክነ ወመድኃኒነ ዘተሰባይከ ቅድስት ድንግል በእንቲአነ አምላክነ ክርስቶስ ስማነ አምላክነ ወመድኃኒነ ዘሰከብከ ውስተ ጎል በእንቲአነ ክርስቶስ ስማነ አምላክነ ወመድኃኒነ ዘተከደንከ ቆጽለ በለስ ሆነ በእንቲአነ ክርስቶስ ስማነ አምላክነ ወመድኃኒነ ዘተምህር
كما ሕፃን በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘተአዘዝከ ከመ ገብር በእንቲአነ ወመድኃኒ ኦ ክርስቶስ አኖ ስማነ አምላክነ ወመድኃኒነ ኦ ዘጾምከ አርብዓ መዓልተ ወአርብዓ ሌሊተ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘሃረይከ ሐዋርያተ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘመሃርከ ቃለ ወንጌል በእንቲአነ አክነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአዘዙከ አይሁድ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘሰሃቡከ ከመ በግዕ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአቅሙከ ውስተ አውድ በእንቲአነ
ክርስቶስ ስማነ አምላክነ ወመድኃኒነ ዘሰሉከ ክዳነከ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአበሱከ ከለሜዳ ዘለይ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአስተቄጸሉከ አክሊለ ሦክ በእንቲአነ ክርስቶስ ስማነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአስተዩከ ቢያዘ ምስለ ሞት በእንቲአነ አምላክ ክርስቶስ ስማነ አምላክነ ወመድኃኒነ ዘጥልከ ሞተ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአሐስከ ደመ ወማየ በእንቲአነ አምላክ ክርስቶስ ስማነ አምላክነ ወመድኃኒነ
ዘገነዙከ ዮሴፍ ወኒቆዲሞስ በእንቲአነ ክርስቶስ ስማነ አምላክነ ወመድኃኒነ ዘተንሣእከ አመ ሣልስት ዕለት በእንቲአነ ክርስቶስ ስማነ አምላክነ ወመድኃኒነ ዘፈኖከ መንፈሰከ በእንቲአነ ክርስቶስ ስማነ አምላክነ ወመድኃኒነ ዘጾሙ ለትኩነን ሕያዋነ ወሙታነ በእንቲአነ ክርስቶስ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር አምላክ ክርስቶስ ስማነ አምላክነ ወመድኃኒነ ክርስቶስ ተአምረ ድንግል ከመ ትስሙ ጸልዩ ቅድመ ለቅድስት ድንግል መርአተ አብ ወእመ በግዕ ማርያም ማርያም ሰናይታ
ማርያም ወበሮክ ገስቺ መድኃኔ ኩሉ ዓለም ኤሎ ተአምር በጽራህክ አህፀን ላነስና አምላክነ እግዚአብሔር አብ አኀዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ ወለጻድቃንስ ምግባሮሙ ትምህሮሙ ለነፍሰ ለለዓልነ ምግባረ ሰናይ መሃርከነ ወተአሚረ ትሰመይ መሃሌነ ሃሌሉያ ሃሌሉያ መሐረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳይልከ ሃሌሉያ ሃሌሉያ ከንቤሉ ስብሐተ ወለከ ናዕርግ አኮቴተ ዋድኅነነ ክርስቶስ ወልደ እግዚአብሔር ወመድኃኒነ በብዝኃ ምሕረትህ
ወፈኑ ሳይለከ ላይለነ ውእቱ ሳይል ወተሳሃለ ኢታጥፋነ ተዘክረከ ዘትካ መሐሪ አንተ እስየውከ በጽዮን ከሃሊ ዘውስተ አድኅኖ ዘውስተ አድኅኖ እጻሎ ለአብ እስመ አብ ያክል ዘሳሎ ስብሐት ሎቱ ይደሉ ሃሌሉያ ሃሌሉያ እኖ ተስፋዬ እግዚአብሔር እምኩሉ ምግባር እኩይ አድኅና ለነፍሴ በሐፂን ነፍስየ በሐፂን ነፍስየ በሐፂን ነፍስየ
አበ አምላከ ምህረት አበ ንጉሠ ስብሐት እግዚእ ወአምላክየ እምኩሉ ምግባረ እፎይ እናለ ንስአሎ ናስተምህሮ ዘይክል ኩሎ ዋልቦ ዘይሳኖ ናብየከ ተማይፀነ አምላከ ነዳያን ናዛዝ ሕዙናን ዘይክል ኩሎ ዋልቦ ዘይሳኖ ናብየከ ተማይፀነ ወበከመ አቀብከነ እምነግህ እስከ ሰርክ በለ እግዚኦ እምሰርክ እስከ ነግህ ተሳልከ እግዚኦ ምድረከ ሃሌሉያ ስማይ ጸሎተነ ወስእለተነ ወስረይ ኩሎ ኃጢአተ ስማይ ጸሎተነ ስእለተነ ዘሰማይኮ ጸሎቶ ወስእለቶ ለዕዝራ ተወከፍም ህላነ ሰላመከ ሀበነ ማእከሌነ ይትርሃቅ ወጸልይ
አርየነ እግዚኦ ሳሂለከ ሃሌሉያ ማይደረ ሰላምነ ቅድስት ደብተራ ሞሙ ለሰማይት ወህቶሙ ለመላእክት ንኦንስግድ ኩልነ ሀበ ማርያም እምነ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ነይ ሀቤየ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም ሰላም አብ ዓለም ወለዓለመ ዓለም ሃሌሉያ ሰላም አብ ሰላመ ወልድ ወሰላመ መንፈስ ቅዱስ የሃሎ አይከልክሙ አክሌት አይሮ አለ አቅምን
እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ሚካኤል መሐረነ ክርስቶስ እንተ ሚካኤል መሐረነ ክርስቶስ እንተ ሚካኤል
መሃረነ ክርስቶስ በእንተ ገብርኤል መሃረነ ክርስቶስ በእንተ ገብርኤል መሃረነ ክርስቶስ በእንተ ገብርኤል መሃረነ ክርስቶስ በእንተ ሩፋኤል መሃረነ ክርስቶስ በእንተ ሩፋኤል መሃረነ ክርስቶስ በእንተ ሩፋኤል መሃረነ ክርስቶስ በእንተ መላእክት መሃረነ ክርስቶስ በእንተ መላእክት መሃረነ ክርስቶስ በእንተ መላእክት መሃረነ ክርስቶስ በእንተ ነቢያት መሃረነ ክርስቶስ በእንተ ነቢያት መሃረነ ክርስቶስ በእንተ ነቢያት መሃረነ ክርስቶስ በእንተ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ በእንተ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ ክርስቶስ በእንተ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ ክርስቶስ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ በእንተ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ
ምህረተ ወልድኪ ይሃውፀነ ታሊለነ ማርያም አቶ ተግባረ እደዊሁ ወልድኪ ንጥፋበከ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በማርያምከ እግዚኦ አውርድ ምሕረትከ እግዚኦ አቁርድ መዓተከ እምኔነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርግ ተታግርተዋይ ኩሎሙ እግዚኦ ቀቦ እግዚኦ ቀቦ ለጳጳስነ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለነ ደብረ ሰላም أتكا طبق تاتنا آمنا قوس ኃጢአትና ትድምስስ መከራና ውድ ስደትና ተበቅዕ ምህልላን ጸሎትን ግበረልና ይውግእን ወረ ውግእን ደው አቢሉ ድማ ወረ ሰላም ዘስምዕ ግበረልና ብናይ አዴና ቅድስት ድንግል ማርያም አማላድነት ብናይ መላእክቲ ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት አይትፈለየና ከምትን ሐዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽዋዕ ካለና ስምካ ይቅደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝወደልና በደሎም ከም ዝሓደግናሎም በደልና ንዕሳና ካብ ክፉእ ኣድሕነና እምበር ኣብ ፈተና ይትወና መንግስትን ሓይልን ክብርን ንዘለኣለም ናትካ እዩ ወይዘትየ ማርያም ብናይ ቅዱስ ገብርኤል መላክ ሰላምታ ሰላም ናኸድንገል ስጋኹ ድንግል ኣደይ እግዚኣብሔር ፀዋዕት ጎይታ ሰራዊት ሰላም كعوان سبرتي خيف ركز خمر وملئت تصقى ديابير مساقي وفست دسوك حتياتنا صري لنا نفتو ودغي يذكر ساسم انتانا حرت لمن لنا امين Arenos Sülus Kedus
ስሉስ ቅዱስ ተሳሃለነ ጸጋ ደስ ይበልክ ደስ ይበልክ እግዚአብሔር ምሳኺዩ ያትና ሓድገልና ወልድን ካናኒ አሜን እንስ ጸሎት እኩል ምስለ መንፈስከ ተመርጡ አናባሪያን አትኩም በእንተ ወንጌል ቅዱስ እምሃብየ ብጻደ ሕይወትየ ለእግዚአብሔር እብሎ ለእግዚአብሔር አምላች የአንተ ለምንት ትረሳኒ ማልተ እዝዝ እግዚአብሔር ሳሂሎ ወልየሊተየን እምሃብየ ብጻተ ሕይወትየ ለእግዚአብሔር እብሎ ለእግዚአብሔር አምላች ያንተ ለምንት ትረሳኒ አንተ
እግዚአብሔር ሳሂሎ ወልየሊተ ይነግር እምሃብየ ብጻደ ሕይወትየ ለእግዚአብሔር እብሎ ለእግዚአብሔር አምላክየ አንተ ለምንት ትረሳኒ ማልተ እግዚአብሔር ሳሂሎ ወልየሊተ ይነግር እምሃብየ ብጻደ ሕይወትየ እግዚአብሔር እብሎ ለእግዚአብሔር አምላክየ አንተ ለምንት ትረሳኒ ቁሙ ወአጽው ومدها يسوع ለከ ክርስቶስ እግዚእየ ወአምላክየ ኩሎ ጊዜ መልካም አይቀድም አን ዝበደሉና ብሎን ከም ሳደግና
ኃይልን ክብር ዘላለም ሕሊናኺ ድንግል ይኹን እግዚአብሔር አብንስ ከማህፀን ወምልት ወፍስ ኃጢአትና በስስ ታናማ አትቀሪባላ ማንን ተነስቶ አገር አዲጉ እርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ለኩልነ ህዝበ ክርስቲያን ለዓለመ ዓለም አሚን። እግዚአብሔር ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳለነ እግዚኦ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ ኃያል ቅዱስ ሕያው ዘተንሥአ እሙታን አበ
ወነበረ በየማነ አቡነ ይኩንን ሕያዋን ሙታን ተሳሃለነ እግዚኦ ስብሐት ለወልድ ለመንፈስ ቅዱስ ይእዜኒ ወዘልፈኒ አሜን ወአሜን ለይኩን ቅዱስ ሥሉስ እግዚአብሔር ሕያው ተሳሃለን ምስለ መንፈስከ ይደሉ አሁን ተወጃኸዮ ስብሐት እግዚኦ እግዚኦ ዓለም አሜን
ማርያም ተበለል ታትሪ ዓለም ዘለን ዳም ሀብ ታፍት ከለማ ሃይ ቀደም ዝተሃት እንጻ ፍቃድካም ታብ ሰማይ ከም ድማ ምድሪ ይኹን ለትንጌራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር እታ ሰራዊት ሰላም ለካ ኣለኹ ስኺኻ በንስቲ ብረኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም አሜን። አብ አዱ አክ ናይ ውዕልኩም ናይ ኣምሲኹም እግዚአብሔር ይመስገን ኩልኹም ኣብ ርሑቕን ኣብ ቀረባን ኮንኩም ምሳና ንምህለላ ነቂሕኩም ዝጸናሕኩም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም ከመይ ውዕልኩም ሰላም እግዚአብሔር ንዓኻትኩም ኣብዘት ዘለኹሞ ይኹን። እግዚአብሔር ኣምላኽና ሰናይ ፈቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ወሲኹ ንምህለላ ንምስጋና ንጸሎት ክነቅሕ ሓይሊ ዝሃበና
መንፈስ ቅዱሱ ኢኹድማ ዘነቃቅሐና ክብርን ምስጋናን ንዕኡ ይኹን ጀመርናዮ ጾምን ጸሎትን ምህለላን ሱባኤን እግዚአብሔር ሰላም አጀሚሩ ሰላም ድማ ስለዘፈጸመና ክብርን ምስጋናን ንዕኡ ይኹን መፈጸምቱ ድማ ከምቲ ንሰብነ ነውየ መወዳእቶኦም ጽቡቕ ዝኾነ ትጾም እዚ ዝዝቐነናዮ ምህለላ ድማ መወዳእታና ተጸብቕ ኩሉ ነገርና ዝቕይር ዝጐበጠ ዘቕንዕ ክገብረልና ድማ እግዚአብሔር ፍቓዱ ይኹነልና ሎሚ ምህለላና ንውድእ ስለ ዘለና ቁሩብ ኣብ ትንቢት ዮናስ ክንርኢ ኢና ኣብ ትንቢት ዮናስ ምዕራፍ 1 ቁጽሪ 15 ከም ኣርእስቲ ክንጥቀመላ ኢና ንዮናስ ወሲዶም ናብ ባሕሪ ደርበይዎ እቲ ባሕሪ እውን ካብ ምንዋፁ ሃድአ ዮናስ ድማ ወሲዶም ናብ ባሕሪ ደርበይዎ እቲ ባሕሪ እውን ካብ ምንዋፁ ሃድአ ኣብዛ ሰዓት እዚኣ እግዚአብሔር ኣምላኽና ልበይ ልብኹም ዝማርኽ ሓሳበይ ሓሳብኩም ዝልውጥ መንፈሳዊ ሓሳብ ዝሕስብ ኣብ ሰማይ ገጹ ዝመርሕ ቃሉ ከዛርበኒ እግዚአብሔር ፍቓዱ ይኹን ኩልና ንዓይ ንዓኻትኩም እንሰምዕ ድማ እግዚአብሔር ኣምላኽና መሰኽቲ ኣዛና ክኸፍት ሰናይ ፍቓዱ ይኹነልና ዮናስ ወሲዶም ድማ ናብ ባሕሪ ደርበይዎ እቲ ባሕሪ እውን ካብ ምንዋፁ ሃድአ እንታይ ኮይኑ እዩ እቲ ዝናወፅ ዝነበረ ዝሃድአን እንታይ ስለ ዝገበሩ እዮም ሰብ ነነውየ ካብ መቕጻዕቲ ዝደሓኑ ክልቲኡ ኣረኣእይ ኣቢልና ከነቕርቦ ኢና እሞ እግዚአብሔር ንኹልና ገላጺ መንፈስ ቅዱስ ይልኣኸልና እግዚአብሔር ኣምላኽና ነቢይ ዮናስ ተንስእ ናብ ሰብ ነነውየ ናብታ ዓባይ ከተማ ኢድ እከዮም ናብ ቅድመይ ደይቡ እዩ እሞ አንጻራ አውጅ እፍአታ ድማ ንገር ኢልዩ እግዚአብሔር አምላኽና መጀመሪያ ንነቢይ ዮናስ ዝለኣኾ እግዚአብሔር ከይነገረ እግዚአብሔር ከየጠንቀቐ እግዚአብሔር ትጋገይለኹም ተመለሱ ኸይበለ ንመቕጻዕቲ ከም ሰብ ዝህወኽ አምላኽ ኣይኮነን ይነግር ይምዕድ ይጽበ ደጋጊሙ ድማ መልእኽቲ ይልእኽ ወዳእታ ተደይ ሰማዕና ግና ርዚኡ መቕጻዕቲ እግዚአብሔር ናባና ናብ ደቂ ሰባት ድመጽእ ነቢይ ዮናስ ግና በአንጻሩ ካብ ዘይህደም ክሃድም ካብ ዘይሕባእ ክሕባእ ዋጋ ከፊሉ ካብ ገጽ እግዚአብሔር ክሃድም ኣብ ክንዲ ናብቲ እግዚአብሔር ዝበሎ ንኸተማ ነነውየ ዝኸይድ ናብ ተርሴስ ደሞ ድማ ስፔን ተባሂላ ትጽዋዕ ዘላ بمركب واقع فيلو هل ما قد يغير إيو تسافروا
እግዚአብሔር ናብ ዘይበለካን እግዚአብሔር ናብ ዘይለኣኸካን አንጻር መልእኽቲ እግዚአብሔር ክትከይድ ከለኻ ፍታን ኣለዎ መከራ ኣለዎ ሓደጋ ኣለዎ ውድቀት ኣለዎ ዋጋ ድማ የኽፍለካ እዩ እግዚአብሔር ክልእኮ ከሎ ገንዘብ ከፊልካ ኺድ ስንቅኻ ድማ ንመገዲ ዝኸውን ኣዳሉ ኣይበሎን እግዚአብሔር ክልእክ ከሎ ኩሉ ናይ ጉዕዘኻ መን እዩ ዝሓልዮ እንተደኣልና እግዚአብሔር ባዕሉ እዩ ዝሓልዮ ስለዚ እዩ ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 5 ቁፅሪ 7 እንታይ ይብለና እሱ ይሓልየልኩም እሞ ንኹሉ ሓልየትኩም ናብኡ ኣውድቕዎ እሱ ይሓልየልኩም እሞ ኩሉ ሓልየትኩም ናብኡ ኣውድቕዎ ነቢይ ዮናስ ናብቲ እግዚአብሔር ዘይለኣኾ ክኸይድ ምስ ሓሰበ ዛዕባ ጉዕዝኡ ክሓሊ ባዕሉ ዋጋ ክኸፍል ድማ ግድን ኮይኑዎ እዩ ከምቲ ባዕሉ ነቢይ ዮናስ ኣብ ምዕራፍ 1 ቁፅሪ 9 ዝበሎ ንሱ ከዓ ኣነ ዕብራዊ እየ እቲ ባሕርን ንቁፅን ዝገበረ እግዚአብሔር ኣምላኽ ሰማይ እፈርሆ እየ በሎም በዓር እቲ ባሕሪ ዝፈጠረ ዮናስ ኣበይ ጸኒሕዎ ኣብቲ ማእኸል ባሕሪ ተሓቢኤ ኸይድ ኣለኹ እግዚአብሔር ድማ ናብቲ የዳናግሮ ኣለኹ ኢሉ ነቢይ ዮናስ ዋጋ ከፊሉ መርከብ ተሰቂሉ ንስፔን ከይድ ከሎ ኣብ ማእኸል ባሕሪ ግና ነቲ ባሕሪ ብማዕበል እናናወፀ እግዚአብሔር እዩ ኣብኡ ጸኒሑ ኩሎም ኣብታ መርከብ ዝነበሩ ማዕበል ምስ በርትዖም ገብርዎ ምጸበቦም ማዕበል ድማ ልዕሊ ዓቕሞም ምስ ኮነ ኩሎም እንታይ ኣሚሎም ኩልና ናብ ኣምላኽና ንማህለል ኢሎም ኩሎም ድማ ናብ ዝኣምንሉ ናብ ኣምላኾም ተማህለሉ ግናኸ ማዕበል ኣይሃድአን ድሕሪኡ እውን ነታ ኣብ መርከብ ዝነበረ ኩሉ ዋጋ ከፊሎም ዝገዝእዎ ኣቑሑት እውን ነታ መርከብ እንተፈኾሳ ኢሎም ኩሉ እቲ ንብረቶም ናብ ባሕሪ እዮም ደርብዮሞ ዋላ እቲ ንብረት ኣብታ መርከብ ዝነበረ ናብ ባሕሪ እንተደርበይዎ ግና ኩነታት ኣይተለወጠን ብኣንጻሩ እኳ ደኣ መሊሱ እቲ ማዕበል እናበርትዐ ቀደ መሊሶም እውን ናብ ምድሪ ክመልስዋ ነታ መርከብ እውን ተቃለሱ ተጋደሉ ግናኸ ኣይከኣሉን ኩሉ ልቕዓሞም ኩሉ ድማ ካብ ቁፅጥሮም ወፃኢ ሰንኪ መን ሰንኪ ሓደ ነቢይ ዮናስ ድሓር ግና ሓደ ሕዶም ኩሉ ፈቲኖም ኩሉ ፅዒሮም ምዃን ምስ ኣበዮም ንሓደ ሕዶም እንታይ ኣሚሎም እዚ መከራዚ ብሰርመን ከም ዝበፅሓና ክንፈልጥሲ እንታይ ንግበር ንዑ ዕጫ ነውድቕ ተባሃሃሉ ናይ ብሓቂ ቁንዓት ሰባት እዮም ነይሮም ሎሚ ተንኸውን ብሰንኪ ክሰኮ እዩ ብሰንኪ ደይ ክሰኮ እዩ ከምዚ መዓት ወሪድና ዘሎ ወይ ድማ ንጋማጠል ዘለና ምበልና እዞም ሰባት እዚኣቶም ግና ብሰርመን ምዃኑ እግዚአብሔር ምእንቲ ክሕብረናሲ እንታይ ንግበር ዕጫ ነውድቕ ኢሎም
تعج أدمان من بزحت نبتخت تال ليلو يا بيهر نامنا نبي يزل أخو ما قد دقير زخده نبي يوناس بزحت بلنا يناسون كبأخا إلهم كنتاتو عما تأتوه مسحتتو عليتو إبراو مخانو نتبحرن نقصن زقبري اجزي أبيهر أملاخ سمايون كم زفرح كله نقرم لنا عرف حدا إنا دلنا أنت دعري إنا من تنبيت يا ناس إذا كله نبلز لنا أو إنا نرخبه نساتهم كام هابقت اجزي أبيهر كم زهادمه بعلو مش نقرم انتهي قبرو عب فرحات فرحو عب فرحات فرحو تحرقنا امو بحري ما انت هاد الناسي انتهي نقبركا إلهم مسحاتتو نبي يوناس دما زي بسنكي بسري بمكرايو بتحكم ذليلو تأمنوا انتهي قروم نعاي وسيدكم ناب بحري دربين امو شو انت خوني اتبحري كهاد علكم ارسنا انت يوناس نابت بحري مس دربيو اتبحري كم من نواص هاد اتتأنك معبل تأنك من نواص تنبره نبي يوناس ناب بحري استدربيه تبحر انتاي كونه يا بيهر أملاخنا عوشتنا زلو السو زي كبرلو عوشتنا زلو السو زقوه يلو كله قحفنا بزي صمزي بزي مهللازي ناب أملاك نقرب مو كنتات كهدعلنا كنتات دما ست كبلنا سناي فقدو أبوتات أديتات أحوات أحات أكي كن صوم كننا نصلي نمهلل أننا ثالثاي معلتنا كريستياننا تأززهنا نقبر كنفصمنا كننا أمو اتي كوشتنا كدربه زلو دربنا يودينا لومي نتتنك حقيات أوشتنا كم معبل زقامات الزلو كوشتنا أوصينا يودينا كوشتنا دربنا يودينا نصومن اللن زلونا كوشتنا دربنا كوشتنا أوصينا نصومن نصلن انتقننا ذاتنا وزلا علمنا ذات هو زلا مدرنا ذا عرفتن هدعاتن سئنا زلا نفسنا عرفتي هدعات كتركب اتزدربه لومي تربيو يقبعنا يا ناس وسيدم دما ناب بحر دربيو اتبحر وان كم نواصو هاد أبوتات أديتات أحوات أحد أبتن بيت ناس معرف سلسته وطرع عسرته أملاك آكاب أكوي ما قدم كم انت ملسو قبرم رأيه أملاك ون كورد اللم إلو تزاربو معات تتعسلو أي قبرن اتبحريت أتزبله اتمعبل زهاد تتأنكز هنا يوناس مستدر بيئو اجزي آبيهر زتتعسي اجزي آبيهر كورد اللم تحسب دما زي قبرو هاي سلزو هنا ايو سبنا نوية سلت تملسو اب اكي مقدم دماني اب اجزي آبيهر قصام سلزو ملسو اما
سبنا نويه نتملئت مسمعو أمون كما هللون راح يكونن لنا تايدا هاب أكوي ما قدم كم التملسو عوشتم زنبرة قبر حاتيات سلازو دربيو وشتم دما نعم لخزخون سفرا سلازهابو تاي زبهالالو حدا زربا حدا سب عمنويح قدل أديفو عبت فرق قدل مسبتحه ليش تيقرب رخيب تايلو أب أحجو تلتليلو دحار عبت فرق صدفي مسبتحه تلتل مسبله لعلو خوينو زو سحبه يبولون لتحتي انت فنيوا تقبل يبولن شلو زبله قدليو أو خوينو قنتايلو ويتاي أدحنني ويتاي محرني إلو مسلمنا ويتا دم أنت إلو أدحنك إيه تحج كايا زلخا فنوامو أنا قبلك إيه وكبرنا أملاخي خون نسو اتسبقنا أنت إذا إلو حجايا خلخود أدحنني نعاسي أي قدفان أي فنوان إيه أبوتات أديتات أحوات أحد نزق الزي نستبهللو دك نحنا ونلومي دك سبات كندحن كن محر ندلي دفوز تبهلنا خنقدف قنا أي كألنان كل قبر حاتيات قدفو قدحنو تمحرو إنا تبهلنا خلنا كم زلنا إياه فإنا كلنا قبرنا قبر حاتيات هي حدقنا محرنا أبا خلنا رأى تقبلنا أكوئي خوينو نقرو 5 7 فإموخ قبرنا يدي أبيهر رخصت دربيوه قدسنا خملعكم حاتيات قحفوه ادكخ أمتقلكم قبلنا الله ادكع 5 7 أبا خلو خد أدحنا أنا دما أبا خلنا مسكيمنا مس حاتياتنا مس كفانا كلنا دعا تقبلنا كن أب أملاخ زي سرحنا بحر زهاد إيكو يتخدر بزلوا إلا زي تدرب يأيو سبنا نوية زدحنو نحرات زرخبكو أب إيدوم زنبر عمتان كي ما قدومن لازي حدوقو إيو عبوتات عديتات أحوات أحد كوسلك حكم حوي انت دعا خوينكو ادمت مدحانيت وصل انتاي كون الله تصر الله رك الله تغحف كابت وصلي تغحف الله اما لمدما وصلنا وصل حاتيات كفوس حمامنا حمام حاتيات وس انت دعا دلينا بقر لومي اتي حاتيات هاغولي بيبنا زلو اتني هوتنا دما شفينوا زلو لما قنطيتنا خندربيو لما خون قحفو اما كل هذا قالنا كل تصبق لنا تعملنا يجزي ابيهر يدالينا يا ناس وسيدم ناب بحر دربيو بحر وين من واصو هذا املاخ يكون نبي الياس ون تم حزبي عيني املاخ عيني بعل بينهم إسرائيل كم زيلوهم أب قدامي مصحف نجس عرف 10 شمنته وصرع عسران حدن إلياس دما نابزلو اتهزب قريبو 9 معاسيهم ناب كل تي وغن تحنكسو እግዚአብሔር እንተ ሆይነ አምላኽ ደድሕሪኡ ሰዓቡ አምላኽ እንተ ደኣ ኮይኑ ከዓ ዕኡ ሰዓቡ በለ እቶም ህዝቢ ግና ሓንቲ ቃል እኳ ኣይመለሱ ክሳዕ መዓስ ኢኹም ናብ ክልቲኡ ወገን እምኮ ልክዕ ከማያ ኮይናሃና أنباتا بيتا كريستيان اقرنا وصق مسبلنا دما أب حدا
ክልተ ሕጅና ንደልየና ኣምላኽ ክልተ ነገር ኣቐሚጥና ንደልየና ኣምላኽ ግን ኣብ ክልቲኡ ወገን ምሕንካስ ሕረት እግዚኣብሔር ኣይርከብን እዩ እግዚኣብሔር ብክልተ ልቢ ይከብርን እዩ እግዚኣብሔር ብክልተ መገዲ ኣይርከብን እዩ ዝድርበ ደርቢና ሓንቲ ነሓስ ምክንያቱ ቅድሚ ዮናስ ናብ ባሕሪ ምድርባዮም ኩሉ ፈቲኖም እዮም እናብ ኣምላኾም ተማህሊሎም ዋጋ ከፊሎም ክረብሕሉ ኢሎም ዝገዝእዎ ንብረት ኩሉ ናብ ባሕሪ ደርብዮም እሞ ናብ ምድሪ ከፀግዕዋ ነታ መርከብ ተቃሊሶም ኩሉ ይኮነን ማዕበል ልዕሊ ዓቅሞም ኮይኑ ማዕበል ሓይሉ ማዕበል ድማ ደፊኡ እቲ ጠንቂ ዝኾነ ዮናስ ካብታ መርከብ ናብ ባሕሪ ምስ ተደርበየ ግና እንታይ ኮነ ባሕሪ ኣይ ኢኹም ኣይመሊኡ እግዚኣብሔር ቀረባ እዩ እግዚኣብሔር ሕያዋ እዩ እግዚኣብሔር መሓሪ እዩ ገብሮ ድማ ኣብ ትንቢት ኤርምያስ ምዕራፍ 29 12-13 ገረ መልእኽተይ ክዓፅየ ክትፅውዑኒ መፂኹም ድማ ክትልሙኑኒ ኢኹም እሞ ክሰምዓኩም እየ ብምሉእ ልብኹም እንተደለኹምንሲ ክደልዩኒ ክትረኽቡን እውን ኢኹም ክብሪ ንኣምላኽ ይኹን ኣንታ ሰብ እኮ ደሊኻዮ የፅቅጥ እዩ ከለኹ የለን የብል እዩ ውሽጢ ኮይኑ የፅቅጥ እዩ እግዚኣብሔር ግና ክትፅውዑኒ መፂኹም ድማ ክትልሙኑኒ ኢኹም እሞ ክሰምዓኩም እየ ብምሉእ ልብኹም እንተደለኹምንሲ ክደልዩኒ ረኽቡን ልብኹም ኣይኮነን ዝብል ልብና ፍርቁን ዓለም ፍርቁን ኣምላኽ ፍርቁን ጽድቂ ፍርቁን ሓጢኣት ተኾይኑ እግዚኣብሔር ከመይ ገይሩ ክሰምዓና እሞ ዮናስ ወሲዶም ድማ ናብ ባሕሪ ደርበይዎ እቲ ባሕሪ እውን ካብ ምንዋፁ ሃድአ ሰብ ነነውየ ድማ ካብ እኩይ መገዶም ከም እተመልሱ እግዚኣብሔር ግብሮም ረኣዮሞ ኣምላኽ እውን ነቲ ኸውርደሎም ኢሉ እተዛረቦ መዓት ተጣዕሰሉ ኣይገበሮን ከዓ እሞ ኣቦታት ኣዴታት ኣሕዋት ኣሓት ስለዝቐነየና ቅንያት እግዚኣብሔር ነዚ ዕድል እዚ ስለ ዝሃበና ክብርን ምስጋናን ንዕኡ ይኮነ ግን ረቢሕናሉ ክንከውን ዝድርበ ደርቢና ዝጓሓፍ ግሒፍና ዝርሕቕ ካብ ውሽጥና ኣርሒቕና ፀምናዮ ፀሊናዮ ለሚናዮ ንእግዚኣብሔር ክንከውን ኩልና እግዚኣብሔር ይሓግዘን ሰብ ነነውየ ዝመስል ልቢ ሃበና ከምቲ ጠንቂ ማዕበል ዮናስ ምስ ተደርበየ ባሕሪ ዝሃድአ ኣብ ውሽጥና ዘሎ ኩሉ ጠንቂ ዓለም ትህወኽ ንብላ ኣለና ዓለም ኣይኮነትን ትህወኽ ዘላ ኣና ደቂ ሰባት ኢና ንህወኽ ዘለና ኣናተን ንቐንዕ ኩሉ መሃድአ እግዚአብሔር አምላክና ጾምና ጸሎትና ምህልላና ይቀበለልና ሁሉ ደርቢና ሁሉ ርሕቅና ጸምናዮ ክንከውን ድማ እግዚአብሔር ንጎደለና መሊኡ ምሕረት ከም ሰብነ ነውየ ዘውርድ ጾምን ጸሎትን ምህልላን ሱባእየን ይግበረልና ንዓመታ ከም ዝእዋን እዚ ዘሎ ሕማም ርሒቁ ኣብ ተዓብ ቤትና ሰጊርና ኩልና ዓበይትና ንኣሽና ብመራኸቡ ብዙሃን ደይኮነስ ኣብ ውሽጢ ቤቱ ተኣኪብና ክንጾሞ ክንጽልዮ ሓቢርና ክንምህለል ድማ ናይ ዝመጽእ ዓመት ሰባት ይግበረልና ኩሉ ቀንጢጡ እግዚአብሔር አምላኽና ገጽ ንገጽ ድማ ይረአየና ለኩሉ እግዚአብሔር አምላኽና ምስጋና ይብጽሐዮ ኣብ ትገብርዎ ጸሎት ኩሉ እግዚአብሔር
يسمعكم زبق እግዚአብሔር ነዚህ ቅዱስ ቤተ ክርስቲያን ተህቦ ናይ ሱባኤን ናይ ጸሎተ ሰርክን አገልግሎት ኣብ ርሑቕን ኣብ ቀረባን ኮንኩም በአንቃድዎ ተከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን አስበትሁታን ፈልኩም ነቦና አበይ ቀሺ ወልደ ትንሣኤ ስለቲ ዝመሃሩና ዝገሰጹና ዝመዓዱና ተስፋ ዝሃቡና على هوت يسمع لنا نتي أضعف أبونا أبيك أشول دنسع حديرو زمعدنا زقسسنا زمهارنا لولا بحري زابير أملاخنا أنا بحر مسكانا يبصحيو يوناس بحري تدرب يومه معبل هادئ كابزبل معرف حدا وزرع عسرته حمشي ما أبونا مهرنا نحوم نايتوم أبت مركب زنبرو زخبر سبي مالت نا إمنت سب سلزنبره أبتوم أبت مركب زنبرو زخبر سبي نا إجزابير نبي سلزنبره أبتوم أو زنبرو سب فلي زخناي نا أملاخ سماي لزملخ أبتوم حزب إجزابير زخونو حزبتات كأصل زخونه انتخونه أب إجزابير كمو أيكونن نحنا زخبر نبلو نحنا يتقمنا نبلو اتنحنا بلص واغا خفيللي نبلو اتنحنا نبزح كبري كخوننا إلنا نقمتو اتنحنا بزح نجر كساقرنا إلنا نحاسبو زابهر زي كبرلو انتدا خوينو كنقحفو خمزلنا نسو مسقو حفنا ايتو اوشنا زلو معبل هاتيات زهاد انزد مسسن امو ناتك زاهر زي كبرلو ابغزانا ابهوتنا أبلبنا زلوا نجر تنجحفو سلطان كهبنا حيلي كهبنا يما بنا أسفيهم كجلسلنا سنيهم زابير مسكن لومي مزازمينا أيو كم فقاد زابير قرب دقائق كن وسخينا كتعجزونها باسم زابير نمحسني كل جزء قدس بيت كريستياننا وي مصحف قدسنا تاريخ قدسان لنفس وكف فطر نبي غن هواريا صادق غن سماعت معره ودلون ملو نجرون أونتون علوتون نجبره أب كل خدم مهار كم زلنا يزمهرنا كمي أب كدم إجزابير في الصوم يلن أب كدم إجزابير في الصوم يلن اسمع البو نصه امرسات بكدميك لزخونها هاب جيغوم تماهيرنا كينقاقة ملبمي نركب برأيومن بموغوسومن تسفاقيرنا تماريحنا موغوس كن انت نركب كل جزية عمزازينا قدس بيت كريستيان تاريخ قدسان كمزقب كله كم قال زابير مسرت أولو تاون أون تاون كمزقب نابنت بزعبا هواري قدس باولوسن بس بيتروسن كتقلت خلا بيت كريستيان توفى مرهو سماي يمان بيتروس كحادي وممهر وانجيل وكان باولوس سدادي نابلت ابتز ودقوا ودقات كمي قرنا نمهار كم زلنا بتزرخبوا في الصمنها كمي قرنا اسا اسروم كن صعب كم زلنا قدس بيت كريستيان تمهرنا لذي تنبيت يوناس لومي اب ومن نوية بسلسة معالت تراي زي كونه كل جزية سنبت معراف كلته أبتي محلي النبيات تباهيلو كابز قرب ناي سبحات نجها قلقلوتي أبزي تقصزها كل جزية سنبت بزي ما زبزح تبصح صلوتي كدميك صرها مقدس كزبل قصر شوعته كل جزية دحري
ድሕሪ ናይ ምናሴ ቅድሚ ናይ ዳንኤል ተቐሚጥሎ ኣብታ ኣስተንትኖ ዮናስ ማለት ርግቢ ማለት እዩ ዮናስ ዝነበረሉ ግዜ ኣብ መንግስቲ ንጉስ አሞጽ ወዲ ምናሴ ይነይሩ ናይ ዕድሚኡ 170 ዓመት ገይሩ ዮናስ ኣብ ታሪኽ ቅዱሳን ናብ ባሕሪ ዝተደርበየሉ 15 ሐምለ ካብ ብተኣምር ሓይለ ኣምላኽ ካብ ከብዲ ዓሳ ዝወፀሉ ከዓ 17 ሐምለ ብኽብሪ ተዘኪሩሎ ነዚ ዓለም እዚ ብሞት ዝተሰናበተሉ ግን 25 መስከረም ስለዚ ቅዱስ ቤተ ክርስቲያን ወበዛቲ ዕለት ኣዕረፈ ነቢ ዮናስ ኢላ ኣቐሚጣቶ ስለዚ እግዚአብሔር መስገን ካብቲ ከምሰብ ዝጎደሎ ብዙሕ ጉድለት ክንርኢ ፀኒሕና ኣብ ህይወት ዮናስ ክንመሃሮ ዘለና ብዙሕ ነገር ግን ከዓ ኣሎ ስለዚ ኣነጻጺርና በቲ ዝወደቆ ውድቀት ከይንወድቕ በቲ ዝተንስኦ ትንሳኤ እምነት ከዓ ኣሰኣሰር ነቢያት እንስዕብ ምክንያቱ ዝቅድስ ጽሑፍ ደቂ ዓዶም ንቅዱሳን ስራቤቱ ንኣምላኽ ኣብ ቁጽር 2 ዮናስ ከዓ ኣብ ከብዲ ዓሳ ኮይኑ ናብ እግዚአብሔር ኣምላኹ ከመይ ኣብ እምነት ሮማይ ዝበሃል የለን ኣብ እምነት ተስፋ ምቁራጽ ኣብ መዝገብ መዛግብቲ እኩያት መናፍስት እምበር ኣብ መዛግብቲ ኣምላኽ ሮማይ ዝበሃል ከመይ ንእግዚአብሔር ኩሉ ይከኣሎ ንዝኣምን ኩሉ ይከኣል ዮናስ በኣበሳይ እኳ እግዚአብሔር ንዓሳ ኣሕሊፉ እንተሃበኒ እቲ ንዓይ ውሒጡ ዘሎ ዓሳ ኣብ ኢድ እግዚአብሔር ስለ ዘሎ እግዚአብሔር ከይኣዘዞ ክጎድኣኒ ኣይክእልኒ ብዝብል እምነት ኣብ ውሽጢ ማዕበል ኣብ ውሽጢ ሞት ኣብ ውሽጢ መከራ ኣብ ከብዲ ዓሳ ኮይኑ ዮናስ ናብ እግዚአብሔር ኣምላኹ ጸለየ ምዕራፍ 2 ኣብታ መሃልየ ነቢያት በዛ ጥቕሲ እዚኣ ጀሚራ ዘላ እዩ ቁጽሪ 3 በለ ድማ ካብ መከራይ ዝተላዕለ ናብ እግዚአብሔር ኣወሁ ካብ መከራይ ዝተላዕለ ናተይ መከራ ብሰንከይ ዘምጻኽዎ ብሰንከ ኣበሳይ ዘምጻኽዎ ንእግዚአብሔር ብዘይ ምእዛዘይ ብዘምጻኽዎ መከራ ይፈልጥ ነይሩ ምክንያቱ መብዛሕትና እንታይ ገረካኤ ስለምንታይ ከም ዝኾይኑ ስለምንታይ ንዓይ በጽሐኒ ኢና ንብል ዮናስ ዝበጽሖ ኣጸቢቑ ይፈልጥ ስለ ዝነበረ ካብ መከራይ ዝተላዕለ ናብ እግዚአብሔር ኣወሁ ንሱ ከዓ መለሰለይ ገና ኣብ ውሽጢ ዓሳ ከሎ እዩ ከም ዝምለሰሉ ስለ ዝፈለጠ ሐዋርያ ቅዱስ ማርቆስ ወንጌላዊ ኣብ ምዕራፍ 12 እትልምንዎ ዘበለ ከም ዝረኸብኩምዎ እመኑሞ ክኾነልኩም እትልምንዎ ዘበለ ከም ዝረኸብኩምዎ ክትልምኑ ከለኹምሲ ተዋሂብኩም ከም ዘሎ እመኑሞ ክኾነልኩም ከመይ ነቲ ዝረአ ነገር ተስፋ ምግባር ተስፋ ኣይኮነን ኢሉ ሐዋርያ ጳውሎስ ኣብ ሮሜ ክጽሕፍ ከሎ ምዕራፍ 24 ቁጽሪ 25 ነቲ ዝረአ ነገር ተስፋ ምግባር ተስፋ ኣይኮነን ተስፋ ዝበሃል ኣብቲ ተስፋ ዘይብሉ ዝመስል ኣብቲ ዝተወደአ ዝመስል ተስፋ ምግባር እዩ ንሱ ከዓ መለሰለይ ካብ ከብዲ ሲኦል ኮይኑ ከዓ ከብዲ ሲኦል ኮይና ኣወኺው ንስኻውን ድምፀይ ሰማዕ ለቃላት እግዚአብሔር ዝተመስገነ ይሁን ይሰማዓኒ ደኾን ኣይኮነን ሕጂ ዳ ሮማይ ኣብ ከብዲ ዓሳ ኣትየ እንዲ ኣይበለን ኣብ ከርሲ ዓሳ ኮይነ ናባኻ ኣወኹ ንስኻ ከዓ ድምፀይ ሰማዕኻ እግዚአብሔር መስገን ከም ናይ እምነት ሰባት እንተ ወደቁካ እንተ ተጋገዩካ ኣብ ምሳሌ ምዕራፍ 24 ቁጽሪ 16 እንታይ ዝብል ጻድቕ 7 ግዜ ይወድቕ እሞ ይትንስእ እዩ ስለዚ ካብ እምነት ዮናስ ካብ ትብዓት ዮናስ ኣብ ግዜ መከራ እሞኻ ኣብ ከርሲ ዓሳ ስለዚኦም ቅዱሳን ኣቦታትና እምኩሉ ይኣቺ ቀቢፀ ተስፋ ኣብ ኩሉ ዝኸፍእ ሓጢኣት
ካብቲ ኩሉ ዝኸፋእ ሓጢኣት ተስፋ ምቁራጽ ዮናስ ካብ ከርሲ ዓሳ ምስ ወፀ ኣይኮነን ሰሚዕኻኒ ኣውፂኻኒ ኢሉ ዘመስግን ዘሎ ልብ ንበል ኣብ ማእኸል ኣብ ውሽጢ ዓሳ ኣብ ማእኸል መከራ ኣብ ባሕሪ ሲኦል እዩ ዝብሎ ካብ ሲኦል ምጻእ ግን ንእግዚኣብሔር ቀረባ ስለዚ ሳልሳይ ንስኻ እውን ድምፀ ይሰማዓካ እዩ ቁፅሪ 4 ንስኻ ናብቲ ማዓሙቕ ናብ ልቢ ባሕሪ ደርቢኻኒ ወሓይ ዝከበበኒ ኩሉ ማዕበልካን ሞገድካን ልዕለይ ሓለፈ እቲ መከራ ቀሊል ከም ዘይኮነ ሰንኪ ሓጢኣትካ ንእግዚኣብሔር ብዘይምእዛዝና ድምፂ እግዚአብሔር ብዘይ ምስማዕና ከምቲ ዝበለና እግዚአብሔር ዘይ ምግባርና ዝመጽእ መቕጻዕትን ዝመጽእ ኣደራዕን ቀሊል ነገር ከም ዘይኮነ ኣዝዩ ከቢድ ከም ዝኾነ የጠንቅቐና ኣብ ቁጥሪ 5 ኣነ ኸኣ በልኩ ኣብ ቅድሚ ዓይንትኻ ተሰጎኩ ገናኸ ናብ ቅዱስ መቕደስካ መሊሰ ክጥምት እየ ክብሪ ንዝኽርስም ይኹን ኣብ ቅድሚ ዓይንትኻ ተሰጊጎ ኣለኹ ስለ ዘይተኣዘዝኩኻ ቃልካ ስለ ዘፍረስኩ ናብቲ ዝበልካኒ ስለ ዘይከድኩ ናብቲ ንስኻ ተጠምቶ ስለ ዘይጠመትኩ እዚ ኩሉ ነገር ብሰንኪ ኣበሳይ በፂሕን ግን ከኢል እዚ ኩሉ እንተኾነ ግን ግና ኸኣነ ናብ ቅዱስ መቕደስካ መሊሰ ክጥምት እየ እግዚአብሔር መስገን ከመይ ኢሉ ኮይኑ ኣብ ውሽጢ ከርሲ ዓሳ ኮይኑ ከመይ ኢሉ ኮይኑ እዩ ኣቦታት ቤተ ክርስቲያን ኣብ ከርሲ ዓሳ ምህላው ረድኤት ኣምላኽ ክገልጹ ከለዉ ልክዕ ከምቲ ዕሸል ኣብ ማሕፀን ወላዲቱ እግዚአብሔር መሐንበሲ ዘዳልወሉ እሞ 9 ወርሕን 5 መዓልትን ብዘይ ገለ ጉድኣት ኩሉ ዘድልዮ እናተመገበ እናተሰራሰረ እናተሓጎሰ ዕለታቱ ዝሕልፍ እግዚአብሔር ከዓ ንኸርሲ ዓሳ ኣብ ማሕፀን ወላዲቱ ገይሩሉ ነዚ ጸጋዚ ረኺብዎ እዩ ስለዚ ኣብ ራብዓይ ግናኸ ናብ ቅዱስ መቕደስካ መሊሰ ክጥምት እየ ቁፅሪ 6 ማያት ክሳዕ ነፍሰይ ከበበኒ ማዓሙቕ ኣብ ዙርያ ይነበረ ሳዕሪ ባሕሪ ኣብ ርእሰይ ተጠምጠመ ኩሉ ግዜ ነቲ ዝወረደ ክብደት ኣቃሊልና ከይንሪኦ ምእንቲ ክሳብ ክንደይ መረቱ ሳዕብየና እግዚአብሔር ዘይምእዛዝ ክሳብ ክንደይ መቕፃዕቲ እግዚአብሔር መሪር ከም ዝኾነ ከቢድ ከም ዝኾነ ነዚ ከቢድ እዚ ብእምነት ብፅንዓት ምንስሓ ምስተሓልፈ ዘሎ መከራ እናስተንተነ እዩ ዝገልጽ ቁፅሪ 7 ናብ መሰረት ኣኽራን ወረድኩ መሃርሃርታታት ምድሪ ንሓዋሩ ኣብ ልዕለይ ኮነ ንስኻ ግናኸ ንስኻ ወእግዚአብሔር ኣምላኸይ ንህይወተይ ካብ ጉድጓድ ኣውፃእካያ ከተውፅኣ ኢኻ ኣይኮነን ገና ኣይወፀን ኣሎ ነቲ ትልምንዎ ተሓትዎ ከም ዝኸውን እመኑ እሞ ኮነልኩም እዩ ጽቡቕ ገርና ናሓዛ ማርቆስ 11:24-25 ነቲ ትልምንዎ ነገር ነቲ ትደልይዎ ናብ ኣምላኽ ተቕርብዎ ከም ዝኾነልኩም እመኑ እዩ ከም ዝኾነልኩም እመኑ እሞ ክኾነልኩም ስለዚ ንህይወተይ ካብ ጉድጓድ ኣውፃእካያ ከተውፅኣ ኢኻ ኣይኮነን ወይ ከዓ ምስ ኣውፃእ ኣይኮነን ከውፃእኒ ኢሉ ዝፅሊ ዘሎ ልክዕ ከይወፅእ ከሎ ከም ዝወፅእ ኣሚኑ ፍጹም እምነት ኣሚኑ ካብ ጉድጓድ ኣውፃእካያ እዩ ነፍሰይ ኣብ ውሽጠይ ምስ ኣሕለለወት ንእግዚአብሔር ዘከርክዎ ነፍሰይ ኣብ ውሽጠይ ምስ ኣሕለለወት ነፍስና ክሕለሉ ከሎ ናይ መወዳእታ ክኸውን ከሎ ተስፋ ምቑራፅ መፅእ ምጥዓስ መፅእ እምነት ጎድል ትገብሮ ይትፈልጥ ትዛረቦ ይትፈልጥ ከቢድ ብፍላይ ዝዓለምና ንዓለምና ዘሳቀ ዘሎ ተስፋ ምቑራፅን ምስኡ ዝተሓሓዘ ጉዳያትን ነቢይ ዮናስ ግና ነፍሰይ ኣብ ውሽጠይ ምስ ኣሕለለወት ምስ በለ ናብ ቅዱስ መቕደስካ ጸሎተይ ግና ናብ ቅዱስ መቕደስካ እቶም ኣብ ሓሰውቲ ከንቱነት ዘድህቡ ፀግኦም ይሓድጉ መከራ ክመፅእ ከሎ ንእግዚአብሔር ዝባና ሂብና ብዙሕ መፍትሒታት መስለና ንገብሮ ነገር ኣሎ እዩ ገለ ናብ ኣስመተኛታት ይኸይድ ገለ ናብ ጠንቆልቲ ይኸይድ ገለ ናብ መውደቕቲ ዛዕጎል ይኸይድ ከምኡን ንዕኡን ዝመስል ናብ ብዙሓት
برخصات منافست زكايت وساوي مدحان زبهال يزخيت سلازي أبغزي مكروم أبغزي أبهر زر حقوق يبلنا له أبغزي مكرا زيادة أنا أبغزي أبهر كنت أبق مبل أبغزي مكرا أبغزي أبهر مكرا سلازبزحه أبغزي أبهر وساي مفتحي كان نادي كم زي بلنا مفتحون كم زي الله يزقلز سلازي أتوم نبحثوا كنتنا تزدهبوا أقوم يحد قيل أنا السون يوناس نام نقص مدري تفوق تلقالات وجزائر استمسجنا يخون أرستنا أنت عينيرو يوناس نبحري تربي ومو البحري هذا إيه لذي زابير بمدرباي يوناس نبحري كهد نتوم سب مركب كهد بمدرباي يوناس أنفت يوناس ساقنعو بحرن عساتاتنا عزيزو أمود أتاجن أوري قدس باولوس أبرومي أسرت كلتن تايلنا له تجاويان ولد الله نامو بتقنعز مسلو يقصعنا نخبروم نفكروم كا إجزاء بهرجن نايك قدس النو تخافل تنكون نتقمنا لقالات إجزاء بهرج سمت كنيهون لذي كاب قدلت يوناس زح نجر كماهرنا كاب إمنة يوناس كاب تبعت يوناس أب كبد عصاب جزيمة كرا خوينو زنبورو رأين زنبورو أمتن بمكرا زي السعر فردي أملاخ كي تسعره ناي إمنة سب خوينو تحري سلسة معلتن سلسة ليتن أب كبد عصا ويتانا عيس كريستوس كا نزي سلسة معلت يوناس أب كرس بحري أب كرس عصاز قبرو بتنسعيقو مسيلو الله لذي قدس بيت خريستياننا النبي يوناس تمتم بيت نبيات إجزابير إلى أن تودقن تتجاجيكوا مقصعة إجزابير تعيمو نمقصعة إجزابير تقبلوا أبسببان مكران بإمنة عبيب كي كنا نردية إجزابير أمينو زمسكرة عبي نأي أملاخ سب نأي إمنة سب تيمو بركاتون ردياتون مسكولهنا يخون تمتي نيوناس أسيعو زعبيو أسيعو زمهارو قسوس أن إجزابير ولو موت السباهتو يمتوني بلابونا داويد مزمور 3 قصر حموشة تايبل إجزابير كأسعني يلو نموت جنا أحلفو أبنا لذي إجزابير كأسعنا خلو نتقمنا إذ قسعنا هو قرؤون قصبت عيني أقو جنا نمود ولو دايس النحي مشيت بخياتي حدر نقهوغنا هللتا خون لذي لومي زخبدنا صباح بغسلنا لومي نقهيلو صباح كنحقوسلو لومي نجنقلو صباح كنعلللو خنمسجنلو لومي نعلم زج نقزلو حمام صباح نزح حمام زقنتيتو أبزريا مقدس مسينا بحبرت نمسجنلو وعلت أملاخنا نقرلو لومي اتنعلمنا زي شجر زلو كيناتن هوكتن عقرقر نابكيعو أب جزية سلام الرهوان نإجزابير نمسجنلو جزية أسألنا نإجزابير كربس فقاد يخونلنا أبزز لهم أخونكم أبرحق كم قربا نزق قدس بيت خريستيان تهبو ولو تسرك بتبعات تكاتات الوزل لهم كا قدس بيت خريستيان سيادة صادقان أسبتهتان يغفلكم تبل دقيمة نبونا قشول دتنسائه التي قرم زخونة تكساسن معدان مخرن تسفان زهاونا الهوت يسمع النايبل التي بوبونا أبقال أبقاف بونا قشول دتنسائه حديرو بزعلت زي قالو خنسمع قالو خنستنتن أتياتنا كنرئي ناي كنقحف نتنحنا كبرز مثلنا بغز مثلنا زتكم مثلنا أبكر مكزابير جن زي تكم نعنا خاب إجزابير زفلينا نعنا جن زودعنا إن دربيالو علت إن دربيالو ساعات إن دربيالو كنتاتيو نزي إجزابير زي كبرلو دربينا نبقى بيصوم مساعتنا أيو سبعينان ومنان صلوتنان قبول كينو محرات نرخبلو إحنات نرخبلو مو سمعنا هنجبرنا إجزابير بس فقاد يخونلنا أنيلكم سلسة معكم نهاب تقبروا صلوات كله إجزابير اسمعكم لقالاتو إجزابير استمسجنا يخون
ومنفس ቅዱስ ምስጋና ይኩኖ መድኃኔ ክርስቶስ እስም ቅዱስ ስምከ ብንጹሕ ሕሊና ኣብ ዙርያ መቕደስካ አሎና ንርከባ ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ በጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላክ ፋሲካና በጊዕ ፋሲካና ታጐይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ እምነትና ንምጽና ባዕልኻ ርዳና ፈስካ ብምምላኽ ባርኽ ጉባኤና የሕይወትን ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ ስምዓኒ ናብ ጸሎተይ ኣቕልብ ስቓይት በል ብንብዓተይ ስምዓኒ ናብ ጸሎተይ ኣቕልብ ስቓይት በል ብንብዓተይ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ከምቲ ንዘኪዎስ ኣብ ቤተይ ምጻኒ ብዓይኒ ምሕረት ጠምተኒ ከምቲ ንዘኪዎስ ኣብ ቤተይ ምጻኒ ብዓይኒ ምሕረት ጠምተኒ እንተ ጠመትካዮ ኢየሱስ ኣብ መስቀሉ ትድሕኒኻ በትቁስሉ እንተ ጠመትካዮ ኢየሱስ ኣብ መስቀሉ ትድሕኒኻ በትቁስሉ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንቱነት ከንቱ እዩ እግዚአብሔር ገና ፍቕሪ እዩ እግዚአብሔር ገና መጸናንዕ እዩ ኣብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንቱነት ከንቱ እዩ እግዚአብሔር ገና ፍቕሪ እዩ እግዚአብሔር ገና መጸናንዕ እዩ ኣብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንቱነት ከንቱ እዩ
እግዚአብሔር ገና ፍቅሪ እዩ እግዚአብሔር ገና መጸናንዕ እዩ ላኽ የማዕቆብ ናይ ዳዊት ልዕል ናበኻ ከምቕማ ከይተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ክሰካ ነፍሰይ ናብ ኣምላኽ የማዕቆባ ኣይዳዊት የልዕል ናባኻ ኣብ ቅድሜኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ክሰካ ኣምላኽ የማዕቆባ ኣይዳዊት የልዕል ናባኻ ተቐማጠይ ተንሲ ቅድሜኻ ተደፊአ ኣምላኽ ኢኻ እሞ ንጉስ ኢኻ እሞ أنا كله تللو إمكان نسوي علو نبغى نطرع على البيت سلا زي كلا أخنا تمسكن نبلك يا دارما كلنا تأخيبنا إيجابير أملخنا نمسجانا نلمنا ننسحان قربان نأكبر له جزيد ما حصر لنا كله كير لنا كله قريت كادر بيلنا إيجابير أملخنا أخا زي خبر أنا دم زي تكم كوشتنا أرحق لنا سلاماوش معلتو إل كان أخنا مسكنك سلاماوش ليت دم حضرنا عموما كلهم ذكرونا زبلونا إيجابير أملخنا ما توم تفلتهم نسخة نتوم أبي مهلاهم تفلتهم حمامهم تفلت يخمو بارتكا ترسناي عند مريم بيتروس ولت ميكائيل إلسابيت كلهم إيجابير أملخنا سمم دي صوعناهم السغاس ما تم تفلتهم يخمو أبزا زلوا بصحيهم بعين محرتكا تمتهم بعين محرتكا تمتهم بعين محرتكا تمتهم أبسمايات تنبر ربنا اسمك يقدس منقص خاتم صاف أركان سماي ما مدري هون علات انجرانا لما هبنا نحن تودلنا ودلنكم تحرقنا له بدلنا نعسانا دقلنا بفادرنا مرفتنا يتتونا منقصنا حيلين كبر النزل على النات كعين ما أمين وزتيم نقدس قبريل ملا سلام تا سلام لك لغب بسقاهون دنقلي خاد جابير توات قوي تسرى والسلام تغي كابان السبرختي غي فرقات وملي تتسقى جابير مساقي وفسك حتيات ناصر يلنا نفتو دغي يذكر سوس منتانا حرت لمن لنا أمين افتح ويشرق جنام لكن ودان يذكر سوس كاني كان سرات يدم ساسي أبسول لبرك ساتي بران أنتم أبي قناة وأبي دي قناة رون سارق سنة ببسمكم ونفتحنا ونصحنا يرسين رس كلوان سمعت يو مهار النكسوس مال عصر تغلت يو مهار النكسوس مهار النكسوس مهار النكسوس يو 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 مهار النكسوس حلف محر النابز مثل محلونا عفوا منفس قدس بأنت أجزتنا ماريا مهار النكسوس مال عصر تغلت
بأنت أجزتنا مريم هرنكسس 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 بأنت أجزتنا مريم مهرن كرسوس يا بير أملاك قبل له أبسما يعرق سلخلو يا بير أنا يبصحيو آمين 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 آمين